الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይን ኣሓተይን፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እዚ ኣልኢማን ብልየውም ልኣኽር ዝብል ትሕዝቶ ኣብዚ ናይ ኣስተምህሮና ናይ ተውሒድ ጀሚርናዮ ዘለና፣ ንዑ ኢና ንቐጽል ዘለና። ኣልኢማን ብልየውም ልኣኽር ማለት ከምቲ ክልተ ግዜ ወይ ሰለስተ ግዜ ዝሓለፈ ኣስተምህሮና ዝገለጽናዮ፣ ናይ መጨረሻ መዓልቲ ብኣኣ ምእማን ማለት እዩ። ወቢልኣኺረቲ ሁም ዩቂኑን ኢሉ ረቡና ዓዘ ወጀል ነቶም ሙእሚኒን ክገልጾም እንከሎ፣ እቶም ሙእሚኒን እዛ የውም ልቅያማ ከም ዘላ የቂን ኣለዎም፣ ሙሉእ ምትእምማን ኣለዎም፣ ዘጠራጥር እውን የብሎምን። ወቢልኣኺረቲ ሁም ዩቂኑን። እንታይ ኣዛ የውም ልኣኽር ትበሃል? መደምደምታ ናይ መዓልታት። ሎሚ ትቖጽር ኣለኻ፣ ሶኒ፣ ሰሉስ፣ ረቡዕ፣ ሓሙስ ኢልካ። እታ መዓልቲ እቲኣ ምስ መጸት ግን የውም ልኣኽር እያ፣ ብድሕሪኡ መዓልቲ ድቑጸር የለን። ኩሉ ሰብ ዝሞተሉን እንደገና ድማ ኩሉ ሰብ ተሲኡ ኣብ ቅድሚ ረቢ ኣብ ኣርድል ማሕሸር ጠጠው ዝብልሉ መዓልቲ፣ እዚ የውም ልኣኽር ይበሃል ማለት እዩ። ኣልኢማን ብልየውም ልኣኽር ድማ ካብቲ ኡሱል ልኢማን፣ ካብቲ ኣርካን ልኢማን እዩ። ኩሎም ነቢያት ነዛ መዓልቲ እዚኣ ከም ዘላ ከፍልጡን ነዛ መዓልቲ ዝኸውን ክሰርሑ ደቂ ሰባትን ነዚኣ እዮም ተላኢኾም መጺኦም ማለት እዩ። እምበኣረይ እዚ የውም ልኣኽር የውም ልጀዛእ እዩ። ክፍሊትካ ትወስደሉ፣ ወልሒሳብ፣ ከምኡ ድማ ጸብጻብ ዝግበረሉ እዩ። ከምኡ እውን ኣብዚ መዓልቲ እዚ ሓውድ ኣሎ። ሓውድ ማለት ሓደ ዓቢ ዲጋ ማይ ዝመልአ ኣሎ። ከምኡ እውን ሚዛን ኣሎ። ደቂ ሰባት ስራሓት ናቶም ድምዘነሉ። እተን እከይ እከይ ተግባራት ይመጻ ይምዘና፣ እተን ጽቡቓት ጽቡቓት ድማ መጽየን ይምዘና። ሚዛን ኣሎ ኣብዚ መዓልቲ እዚ። ከምኡ ድማ ሲራጥ ኣሎ። ሲራጥ ማለት ድማ ሓደ ቀጢን መንገዲ በሊሕ ዝኾነ፣ ብኡ ሰጊሮም እዮም ደቂ ሰባት ናብ ጀና ዝበጽሑ። ንዓ ክሰግርዋ እንተ ደኣ ዘይክኢሎም ኣብ መንጎ ተተሪፎም ድማ ንጀሃነም ዝኣትውላ ሲራጥ ትበሃል ኣላ ማለት እዩ። ኢዘን ኣልሙራድ ብልሒሳብ ወልጀዛእ ክንብል ከለና፣ የውም ልሒሳብ የውም ልጀዛእ ክንብል ከለና፣ ህወ ኣን የቂፈ ልዓብዱ በይነ የደይ ላሂ ተዓላ፣ ኣብ ቅድሚ ረቢ ሓደ ባርያ ጠጠው ዝብለሉ ማለት እዩ። ኣብ ቅድሚ ረቢ ደው ትብል። ወቱዕረዱ ዓለይሂ ኣዕማሉሁ ኸይረሃ ወሸረሃ ኩላ፣ ኸይር ትኹን ሸር ትኹን ኣብ ቅድሜኻ ይመጻ ማለት እየን። እተን ኣዕማል ዝሰራሕካየን ኩላተን፣ ማ ሊሃዘ ልኪታብ ላ ዩጋዲሩ ሰጊረተን ወላ ከቢረተን ኢላ ኣሕሳሃ። እንታይ ዓይነት ክታብ እዩ? ንእሽተይ ትኹን ደቃቕ ትኹን ፍርይቲ ትኹን ዓባይ ትኹን ኩላተን ይመጻ ማለት እየን። ወዩሓሰብ ወዩጃዛ ዓለይሃ፣ ንኩላተን ድማ ሕሳብ ትግበረላ፣ ንኩላተን ድማ ክፍሊት ኣለዋ ማለት እዩ። እታ ሓሰና፣ እታ ንእሽተይ ኣጅሪ ዝገበርካያ ብ10 ትረብሓልካ። ናይ ረቢ ዓድል ማለት እዩ፣ ናይ ረቢ ፍትሒ። ደሓን ኣነ ክንድታ ዝሰራሕኩማ ዘይኮነስ ዓጺፈ ዓጻጺፈ እየ ድህበኩም። ደሓን እዚ ስኒ ንእሽተይ ኢልኩም ኣይትግደፍዎ። እዛ ንእሽተይ ጽባሕ ንግሆ ትተዓጻጸፍ እያ፣ ተዓጻጺፋ ዓባይ እያ ትኾነልካ ማለት እዩ። ፈልሙእሚን ኣብዚ መዓልቲ እዚ እቲ ሙእሚን ዝኾነ ሰብ ያእኹዝ ኪታበሁ ብየሚንሂ፣ ብየማናይ ኢዱ ክታቡ ይወስድ ማለት እዩ። ወልካፍር፣ እቲ ከሓዲ ኩፍሪ ዝነበሮ ድማ ትልዋ የደሁ፣ ኢዱ ጸጋመይቲ ኢዱ ማለት እዩ፣ ንድሕሪት ትጥወይ ማለት እዩ። ነስኣሉላህ ሰላመተ ወልዓፍያ። ወያእኹዙ ኪታበሁ ብሽማሊሂ ሚን ወራኢ ዛህሪሂ፣ ብድሕሪት ብሕቑ እዩ ድወሃቦ ማለት እዩ። ምኽንያቱ ናይ ሓጎስ ተኾይኑ ብደስታ ዝመልኦ፣ ሓጎስ ዝመልኦ ብየማንካ ኢኻ ትወስድ ማለት እዩ። እዞም ናይ ጸጋም ዝኾኑ፣ ንጸጋም ዝመርሑ፣ ንሕማቕ ንእከይ ጽቡቕ ዘይፈትዉ፣ ኼር ዘይደልዩ፣ ከምኡ ድማ ክሕደትን ኩፍርን ሽርክን ዝነበሮም ብጸጋማይ ኢዶም እታ ክታቦም ይወስድዋ። ወሊዛሊክ ረቡና ዓዘ ወጀል ኣብ ቁርኣን ኣብ ሱረት ኣልኣንዓም መበል 160 እንታይ ኢሉ? መን ጃአ ቢልሓሰነቲ ፈለሁ ዓሽሩ ኣምሳሊሃ። ሓንቲ ሓሰና ዝገበረ የውመል ቅያማ ክኸውን ከሎ 10 ዕጽፊ ኮይና ትመጸካ። ወመን ጃአ ቢሰይኣ ፈላ ዩጅዛ ኢላ ሚስለሃ። ብሕማቕ ብሰይኣ ዝመጸ ድማ፣ ሕማቕ ገይሩ ዝመጸ ድማ ኢላ ሚስለሃ፣ ክንድታ ዝሰራሕካያ ከንድኣ ኢኻ ትኽፈል ማለት እዩ። ወሁም ላ ዩዝለሙን። ኣብዚ መዓልቲ እዚ ዓመጽ ዝበሃል የለን። ግን እዛ እከይ እዚኣ ሎሚ ንእሽተይ ኮይና ትረኣየካ ደላ፣ ጽባሕ ንግሆ ንእሽተይ ኮይና ከይትረኣየካ። ምኽንያቱ ሎሚ ትዕምጾ፣ ሎሚ ትብድሎ፣ ሎሚ ትቐትሎ፣ ሎሚ ተእስሮ፣ ሎሚ ገለ ትገብሮ ዘለኻ፣ እዚ ኩሉ እዚ ይጽብጸብ እዩ ደሎ ማለት እዩ። ነዛ ናይ ንእሽተይ ሓላፊት ዓለም ንዓ ክትጥቀም ኢልካ ትገብሮ ዘለኻ ኩለን ተመዝጊበን ክጸንሓ እየን ማለት እዩ። ከምኡ እውን ረቡና ዓዘ ወጀል ኣብ ሱረት ልኢንሽቃቅ እንታይ ኢሉ? ፈኣማ መን ኡትያ ኪታበሁ ብየሚኒህ፣ እቲ ኪታብ ናቱ ብየማናይ ኢዱ ዝወስድ ሰብ፣ ፈሰውፈ ዩሓሰቡ ሒሳበን የሲራ፣ ፈኪስ ሕሳብ እዩ ደሎ። እዛ መዓልቲ እዚኣ፣ ያዕኒ ዩዕረድ ዓለይሂ፣ እዝን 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 ዝገበርካዮ፣ ንምንታይ ጌርካዮ፣ ንምንታይ ብልካዮ ተባሂሉ ብዙሕ ጸብጻብ የብሉን። ፈሰውፈ ዩሓሰቡ ሒሳበን የሲራ ወየንቀሊቡ ኢላ ኣህሊሂ መስሩራ፣ ናብቶም ሰብ ጀና ዝኾኑ ኣሕዋቱ ቤተሰቡ ድማኒ ናብኣቶም ሕጉስ ኮይኑ፣ ፈኪስ ነይሩ ናተይ ፈተና ኢሉ ናብ እቶም ሰብ ጀና ይምለስ ማለት እዩ። ወኣማ መን ኡትያ ኪታበሁ ወራአ ዛህሪህ፣ እቲ ብጸጋማይ ኢዱ ብሕቁኡ ተጠውያ ኢዱ ዝቕበል ዘሎ ግን፣ ፈሰውፈ የድዑ ሱቡራ፣ ኡይ እንዳበለ፣ ያዕኒ ሃላክ፣ ጠፋእኩ እንዳበለ ኪታቡ ይወስድ ማለት እዩ። ወየስላ ሰዒራ። እዚ ጥራሕ ኣይኮነን፣ ናይ ኣፍ ድበልካዮ ኣይኮነን፣ ናይ ልብኻ፣ ብተግባራዊ ድማ መቕጻዕቲ ይወስድ ማለት እዩ። ወሰዩስኣሉ ኩሉ ኢንሳን ዓማ ዓሚለሁ ፊ ዱንያ። ኣብዛ ዱንያ እዚኣ ስኒ ኩላ ዝሰራሕካያ ድማኒ እንታይ ትኸውን? ትሕተተላ። ኩሉ እኳ ኢኻ ትሕተት፣ እዚኣን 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 ተባሂሉ ትሕተት። ከማ ቃለ ተዓላ ረቡና ዓዘ ወጀል ኣብ ሱረት ኣልኣዕራፍ እንታይ ኢሉ? ፈለነስኣለነ ለዚነ ኡርሲለ ኢለይህም ወለነስኣለነ ልሙርሰሊን። ሹፍ፣ ኩሎም ይሕተቱ። እቶም ልኡኽ ዝመጾም ይሕተቱ። ንሕና ኡመት ሙሓመድ ኣብዚ ግዜ እዚ፣ ኣብዚ ናይ መጨረሻ ዓለም ዘለና፣ ናይ መደምደምታ ነቢ ረሱል ሰለላሁ ዐለይሂ ወሰለም ተላኢኾም እዮም። ንረሱል ክሕተቱ እዮም የውመል ቅያማ፣ ኣብጺሕካ ዶ ተባሂሎም ክሕተቱ እዮም። ረብል ዓለሚን ደብጽሕን ደየብጽሕን ኩሉ ፈልጦ እዩ። ግን እዚ መዓልቲ እዚ መዓልቲ ናይ ዳንነት፣ ናይ ፍርዲ ስለ ዝኾነ ይሕተቱ። ወለነስኣለነ ልሙርሰሊን፣ ፈለነስኣለነ ለዚነ ኡርሲለ ኢለይህም፣ ህዝብታት ይሕተቱ። ተላኢኹኩም ዶ? እቶም ሰብ ሓቂ፣ እቶም ዝኽቶ፣ እወ ተላኢኹና ይብሉ ማለት እዮም። ወለነስኣለነ ልሙርሰሊን፣ እቶም ልኡኻት እውን ይሕተቱ። ፈለነቁሰነ ዓለይህም ብዕልሚን ወማ ኩና ጋኢቢን። ኩሉ ዝተገበረ ድማኒ ብተግባራዊ ብፍልጠት ብደቃቓን ዓባያን ኩላ መጽያ ድማኒ ረብል ዓለሚን ከርእየካ እዩ ማለት እዩ። ረብል ዓለሚን ካብኡ ዝሕባእ ነገር ኣይነበረን። ወሊዛሊክ ኣብ ሓዲስ ኣሎ፣ ሓዲስ ኣለዚ ረዋሁ ትርሚዚ፣ እንታይ ኢሎም ነቢ ዓለይሂ ሰላቱ ወሰላም? ላ ተዙል ቀደመ ዓብድን የውመ ልቅያማ ሓታ ዩስኣል። የውመ ልቅያማ ስኒ ሓደ ሰብ ሱቕ ኢሉ ሰብ ጀና ወላ ተኾነ ንጀና ከም ድላዩ ደኣቱ ወይ ድማ ንጀሃነም ሱቕ ኢሉ ዘይኮነ ደኣቱ፣ ኩሉ የውመ ልቅያማ እግሪ ወስ ጠንቀስ ኣይትብልን እያ። ላ ተዙሉ ቀደመ ዓብድ፣ ጠጠው ምስ በለት ንየማን ወይ ንጸጋም ኣይትብልን እያ እግሪ ናይ ወዲ ሰብ፣ ሓታ ዩስኣል፣ ከይተሓተተ ናብዝን ናብዝን ዝኸይድ የለን። እንታይ እዩ ድሕተት? ዓን ዑምሪሂ፣ ዕድመ ሂበካ፣ ክንደይ ነይሩ? 45፣ ክንደይ ነይሩ? 60 ነይሩ፣ ክንደይ ነይሩ? 30 ነይሩ። እዚ ዕድመ እዚ ፊማ ኣፍናሁ፣ ኣብ ምንታይ፣ ኣብ ምንታይ፣ ኣብ ምንታይ ኣውዒልካዮ ተባሂልካ ትሕተት። ምኽንያቱ እዚ ግዜ እዚ ተዋሂብካዮ ዘለኻ ንኽትሰርሓሉ ስለ ዝኾነ፣ እንታይ ሰሪሕካሉ ተባሂልካ ትሕተት። ወዓን ዕልሚሂ ፊማ ፈዓል ብሂ፣ ዕልሚ ተዋሂቡካ እሞ እቲ ዕልምኻስ እንታይ ጌርካሉ ተባሂሉ ድማ ይሕተት። ወዓን ማሊሂ ሚን ኣይነ እክተሰበሁ ወፊማ ኣንፈቀሁ፣ ገንዘብ ካበይ ኣምጺኻዮ? እዝን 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 ገንዘብ ነይሩካ፣ ካበይ ኣምጺኻዮ? ኩሉ ትሕተት። ወፊማ ኣንፈቀሁ፣ ጥራሕ ደም ካበይ ኣምጺኻዮ ኣይኮነን፣ ኣበይ ከውዒልካዮ? መጺኡ ነይሩ ስሕራይ፣ ብምንታይ ኢኻ ኣምጺኻዮ? እዚ ፈሊጥና ኣለና። ኣበይ ከውዒልካዮ? ወዓን ጅስሚሂ ፊማ ኣብላህ፣ እቲ ኣካላትካ ኸኒ ኣብ ምንታይ ኣሕሊፍካዮ? ጉብዝና ሂቡካ፣ ጥዕና ሂቡካ፣ በብዓይነቱ ቀላጽም ነይሩካ፣ በብዓይነቱ ምንቅስቓሳት ነይሩካ። እዚ ኣካላትካ እዚ ሲ ኣብ ምንታይ ኢኻ ኣሕሊፍካዮ? ኣብ ምንታይ ኢኻ ኣብሊኻዮ? ተባሂሉ ይሕተት ማለት እዩ። ወዩስኣሉ ልዓብዱ ዓን ነዒም ኣለዚ የተመተዑ ብሂ፣ ኩሉ ኒዕማታት ረቢ ዝሃበካ ብኡ ትሕተት ማለት እዩ። ወዓን ልኡሑድ ወልመዋሲቅ ኣለቲ ዩብሪሙሃ፣ ኩሉ ስምምዓት ውዕላት ዘሎ ሎሚ ትፍርሞ ዘለኻ፣ እዚ ኩሉ እዚ ድማ ክትሕተተሉ ኢኻ። وعن السمع والبصر والفؤاد፣ ኩሉ ድማ ወላ እዝንኻ፣ ብዛዕባ ዓይንኻ፣ ብዛዕባ ልብኻ፣ ኩሉ እንታይ ትሓስበሉ፣ እንታይ ትሰርሕ ኔርካ፣ እንታይ ትሰምዓሉ ኔርካ፣ ኩሉ እውን ክትሕተት ኢኻ ማለት እዩ። وأول ما يحاسب عليه من حقوق الله الصلاة፣ ካብቲ ረቢ ድኣዘዞ መጀመርያ ምስ መጻኻ፣ ጠብዓን ሓጅ ኣሎ፣ ዘካት ኣሎ፣ ስያም ኣሎ፣ ብዙሕ ኣዕማል ኣሎ። ቀዳመይቲ ግን ኣበየነይቲ ኢኻ ትሕተት? እታ ቀንዲ መለለይት ዝኾነት ናይ ሰላት ትሕተት ማለት እዩ። እዛ ሰላት እዚኣ እንታይ ጌርካያ? ትሰግዳ ዶ ኔርካ ብግቡእ ኣይትሰግዳን? ኣወል ሱኣል ደሎ ናይ ሰላት እዩ። ዳሕራይ ومن حقوق الآدميين الدماء፣ ናይ ደቂ ሰባት ድማ መሰላት ኣሎ፣ ጸርፊ ኣሎ፣ ሓሶት ኣሎ፣ ምእሳር ኣሎ፣ ገለ ኣሎ። እወ፣ እዚ ኩሉ እዚ ናይ ሓቂ መሰላት ናይ ደቂ ሰባት እዩ። ቅድሚ እዘን ኩለን መሰላት እዚኣተን ቀዳመይቲ ድማ ደም ትመጽእ ማለት እዩ። እንተ ደኣ ተቐቲሉ ነይሩ ወይ ቀታሊ እንተ ደኣ ነይርካ ኮይንካ፣ መጀመርያ ድማ ናይ መቕተልቲ እዩ ፍርዲ ደሎ ማለት እዩ የውመል ቅያማ። ወሊዛሊክ ርኢኻ እቲ መቕተልቲ ማዕረ ክንዲ ምንታይ ከቢድ ምዃኑ፣ ብዘይ ሓቂ፣ ብዘይ ግቡእ እንተ ደኣ ቀቲልካዮ ተሓታታይ ኢኻ ማለት እዩ። كما ثبت ذلك في الحديث الصحيح። ብዛዕባ እዚ ኣብ ሓዲስ ሰሒሓ እውን ኣለና ማለት እዩ። كما في رواية مسلم። وفي الحساب፣ ኣብዚ መዓልቲ ናይ ሕሳብ እዚ፣ እዚ ጸብጻብ ዝግበረሉ፣ تشهد الأعضاء على كل إنسان بما عمل። ካብቲ ዝገርም ዘደንቕ ድማኒ ኣካላት ኩሉ የውመል ቅያማ ይዛረብ ማለት እዩ። እዚ ኣካላት እዚ ዝዛረብ፣ እወ ዝዛረብ። اليوم ይብል ረቡና ዓዘ ወጀል ብዛዕባ እዚ ናይ የውመል ቅያማ ክጠቅስ እንከሎ ኣብ ሱረት ያሲን ኩላትና ንሓፍዛ ኣያ ኣላ። እንታይ ትብል? اليوم نختم على أفواههم። እዚ መዓልቲ እዚ ኣፍ ይልጎም፣ ኣይዛረብን እዩ ኣፍ። وتكلمنا፣ ሕጂ መን ደኣ ይዛረብ? وتكلمنا أيديهم وتشهد أرجلهم بما كانوا يكسبون። ኢድ ትዛረብ። ኢድ ነቲ ሓደ ዓሚጻ፣ ነቲ ሓደ ጎቲታ፣ ነቲ ሓደ ኣሲራ፣ ነቲ ሓደ ቀቲላ፣ ኩሉ ትገብሮ ዝነበረት ኢድ፣ እዚ መዓልትን እዚ መዓልትን እዚ መዓልትን ከምዚ ገይሩ ኢላ ኢድ ትምስክር ማለት እዩ። እግሪ ድማኒ ናብዝን ናብዝን ከይዱ ከምዚ ገይሩ ኢላ ድማኒ ትምስክር ማለት እዩ። وتشهد أرجلهم بما كانوا يكسبون። ኩሉ ዝገበርካዮ ኩሉ እዚኢታት መን ይዛረብ? ኣካላት ይዛረብ ማለት እዩ። ካብቲ ዝገርም እዚ ዓጂብ ዝኾነ ማለት እዩ። እዚ ቁድራ ናይ ረቢ ስብሓነሁ ወተዓላ። ከመይ ኢሎም እንተ ደኣ ኢልካ፣ أنطقهم الذي أنطق كل شيء። ነቲ ንኹሉ ነገር ክዛረብ ዝገበሮ፣ እዚ መልሓስ እዚ ሕጂ ንዛረበሉ ዘለና፣ እዚ ንሰምዓሉ ዘለና፣ ብናይ መን ክእለት ድዩ? ኩለን ስጋ እየን ማለት እዩ። እዝኒ ትሕዝቶኣ፣ መልሓስ፣ ኩሉ እዚ ኣእዳው ደሎ፣ ኩሉ፣ ያዕኒ፣ ደምን ስጋን ዘለዎ እዩ። እቲኣ ትዛረብ፣ እቲኣ ትሰምዕ፣ እቲኣ ትንቀሳቐስ ኣላ ማለት እዩ። ኢዘን እቲ መዓልቲ እቲ ድማ ረበል ዓለሚን እዚ ስራሓት እዚ ይቕይሮ ማለት እዩ። መልሓስ ትልጎም። ኣየናይ ሕጂ ክዛረብ ይጅምር ማለት እዩ? ኣካላት ይዛረብ ማለት እዩ። وهو القادر على كل شيء፣ ረበል ዓለሚን ኩሉ ክእለት ዘለዎ። ኣብዚ መዓልቲ እዚ፣ እዚ ከቢድ መዓልቲ እዚ፣ ሓደ ሖድ ኣሎ፣ ዓቢ ዲጋ ኣሎ። መዓልቲ ደቂ ሰባት ድጸምኡሉ፣ ድጭነቑሉ እንድዩ፣ ዓቢ ዲጋ ድማ ኣሎ። ومما يكون في أرض المحشر الحوض ኣሎ። وقد تواترت الأحاديث بذكره። ብዛዕባ እዚ ዲጋ እዚ ብዙሕ ኣሓዲስ ኣለና። ኣብ ሪዋየት ኣልቡኻሪ ኣሎ፣ ኣብ ሪዋየት ሙስሊም ኣሎ ማለት እዩ። ሓዲስ ኣነስ እብኒ ማሊክ ረዲየላሁ ዓንሁ እንታይ ኢሎም ነቢ ዓለይሂ ሰላቱ ወሰላም? إن قدر حوضي كما بين أيلة وصنعاء من اليمن ኢሎም። ቦታ ኣሎ ኣይላ ዝበሃል ኣብ ሰንዓን ኣብ የመን ክንድኡ ዝርከብ ቦታ ማለት እዩ። ክንዲ ክልቲኡ ዘሎ ግፍሒ ክንድኡ ዝኸውን ሩባ ኢሎም። وإن فيه من الأباريق كعدد نجوم السماء። ኣብዚ መዓልቲ እዚ መስተዪ ደኣ እሞ እዚ ኩሉ ህዝቢ እንድሕር መጺኡ፣ ፈተውቲ ናይ ረሱል፣ ተኸተልቲ ናይ ረሱል፣ እቶም በታ ሱና ናይ ረሱል ዝኸዱ ዝነበሩ እንተ ደኣ መጺኦም ክሰትዩ እንተ ደኣ ኮይኖምሲ፣ ኣየናይ መቕድሕ እዩ ክኣኽሎም እንተ ደኣ ኢልካ፣ ክንድዚ ከዋኽብቲ ዝኸውን መቓድሕ ኣብኡ ተዳልዩ ኣሎ ማለት እዩ። ኩሉ ሰብ ካብኡ እንዳ ከም ድላዩ ይሰቲ ማለት እዩ። በስ እቶም ፈተውትን ተኸተልትን ናይ ረሱል ዝነበሩ ማለት እዮም። ወነቢ ዓለይሂ ሰላቱ ወሰላም፣ "أنا فرطكم على الحوض" ኢሎም፣ "ኣነ ቀዲመኩም ኣብኡ ድጸኒሐ" ኢሎም። ካብዚ እንታይ ኢኻ ትርዳእ ማለት እዩ? እዚ ሓውድ እዚ ሓደ ካብቲ ናይ ጀና ውሒዙ ዝፈልፈለ ዝርከበሉ ቦታ ማለት እዩ። ናህር ልከውሰር ይበሃል። እታ ከውሰር ተጠቒሳ ዘላ ኣብ ሱረት ልከውሰር እዚኣ እያ ይብሉ እውን ዑለማእ ማለት እዩ። እዚ መዓልቲ እዚ፣ እዚ ኩነት እዚ ዝርከበሉ እዩ ማለት እዩ። ኣብዚ መዓልቲ እዚ የውም ልኣኽር ብዙሕ ኩነታት ዝርከበሉ እዩ። እንሻ ኣላህ ኣብቲ ድመጽእ ትሕዝቶ እውን ሓቢርና ክንርኢ ኢና። ረቢ ካብቶም ሰሚዖም ዝጥቀሙ ይግበረና። ونسأل الله عز وجل بمنه وكرمه أن يوفقنا لما يحبه ويرضاه. وصلى الله وسلم على نبينا محمد.